كم هزبين مقطالن زي مقطالن نايهلونا فتنا اب قدمينا تدقينو بمهلاو كل تግራዋይ ሓድነት ውስጥ ኢሙን ክቃለስ ዶክተር ደብረጽዮን ገብረ ሚካኤል ጠዊዖም ወሲኾም ድማ መበል 39 ጉባኤ መራሕቲ ሕብረት አፍሪካ ንህልው ኩነታት ትግራይ ህጹጽ ፍታሕ ክህበሉ ይግባእ ኢሎም መንግስቲ ኢትዮጵያ ሕዝውን ሰራዊቱ ነጽዋሩና በትግራይ ምጽጋዕ ቀጥሉሎ ኣብ ወራር ጄኖሳይድ ትግራይ ተማሪኹ ዝነበረ ኮሎኔል ሁሴን መሐመድ መራሒ ኮር ኮይኑ ዳግም ንትግራይ ንምውጋእ ናብ ሰሜን ኣቕኒዑሎ ንባዕሉ ሓይል ሰላም ኢሉ ዝጽዋዕ ሓይሊ ኣብ ምብትታን ከም ዝርከብ ተገሊጹ ብንጌታቸው ረዳ ዝምራሕ ውድብ ስምረት ከቢድ ቅልውላው ከም ዘጋጠሞ ተሓቢሩ መንግስቲ ፌደራል ኣብ ልዕሊ ዝተመረጹ መራሕቲ ትግራይ እገዳ ሒሳብ ባንኪ ከም ዝገበረ ተሰሚዑ ዝብሉን ካልኦት ኣገደስቲ ምዕባለታትን ሒዝና ኣለና ሰላም ከመይ ትህሉ ዝኸበርኩም ተኸታተልትና እዚ መቐለህ ቲቪ እዩ ኣብ ዝተፈላለዩ ኩርናት ዓለም ኮይንኩም ዜናታትና ትከታተሉ ዘለኹም ክቡራት ተኸታተልትና ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኢና ብቐንዲ ነጥብታት ጀሚርናዮ ዘለና ናብ ዝርዝሮም ክነስግረኩም ክሳብ መወዳእታ ተኸታተሉና كم هزبي مقطالن زي مقطالن نايهلونا فتنا ኣብ ቅድሜና ተደቂኑ በምህላው ኣብ ውሽጥ እንደገን ዝርከብ ትግራዋይ ሓድነት ውስጥ ኢሙን ክቃለስ ኣብ ቦምበር ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረ ሚካኤል ጸዊዖም እዚ ዝተገልጸ መበል 51 ዓመት ጽምብል በዓል 11 የካቲት ህልዊ ኩነታት ተመልኪቶም ኣብ ቦምበር ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረ ሚካኤል ንሚድያታት ኣብ ዝሃበዎ መግለጺ እዩ ግዛታዊ ሓድነት ዘይምምላስ ጥራሕ ዘይኮነስ በሓፈሻ ትግራይ ንምውራር ሓድሽ ሓደጋ ይመጽእ ከም ዘሎ ዝገለጹ ዶክተር ደብረጽዮን ከም ህዝቢ መቅጻልን ዘይመቅጻልን ናይ ህልውና ፈተና ኣብ ቅድሜና ተደቂኑ በምህላው ኣብ ውሽጥ እንደገን ዝርከብ ትግራዋይ ሓድነት ውስጥ ኢሙን ክቃለስ ጻውዒት ድሕሪ ምቕራብ መሰል ዓርሰ ውሳነ ንምርግጋጽ ናብ ከቢድ ናይ ቃልሲ ምዕራፍ ኣቲና ኣለና ኢሎም ንሓድነትና ዝዘርጉ ኣካላት ብጥንዓት ተቓሊስካ ብምስዓር ካብ የካቲት 11 ዝተምሃርናዮ ሃፍቲ ብምዕቃብን መበል 51 ነኽብሮ በዓል የካቲት ቃልና ብምሕዳስ ኣብ ልዕሊ ህዝብና ዘንጸላለዋ ሓደጋ ንምቕንጣጥ ክንሰርሕ ኢና ክብሉ ዶክተር ደብረጽዮን ገብረ ሚካኤል ኣብ ዝሃበዎ መግለጺ ሓቢሮም ውድብ ሕወሓት ሃገራዊ መረጻ ቦርድ ኢትዮጵያ ኣብ ዝሃቦ ግዜ ገደብ መስራቲ ጉባኤ ኣይተኻይደን ብዝብል ጥሕሰት ሕጊ ሕጋውነት ውድብ ሕወሓት ካብ ጉንበት 6 2017 ጀሚሩ ከም ዝተሰረዘ ይዝከር መንግስቲ ፌደራል ከም ቀደም ኣይኮናን ቴክኖሎጂ ተጠቒሙ ካብ ዘለዎ ክብጥሶም እየ እናበለ ኣብ ኣደባባይ ንከፈራርሕ ይፍትነሎ ክብሉ ኣብ ቦምበር ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረ ሚካኤል ገሊጾም እዮም መንግስቲ ፌደራል ቅድሚ ሕዚ ብቃል ጥራሕ ዝጥሕሶ ዝነበረ ውዕሊ ፕሪቶሪያ ሕዚ ድማ ብተግባር እናፍረሶ ይርከብ ዝበሉ እቶም ኣብ ቦምበር ሕወሓት ብዋናነት ቶክሲ ጠጠው ንክብል ዝተደንገገሉ ውዕሊ ፕሪቶሪያ ብዕሊ ከም ዝተሓሶ ገሊጦም ንህዝቢ ትግራይ ከድቅቆም እየ ብዝብል ፈኸራ ሕዚ እውን ትንኮሳታት ይቐጽሉ ምህላዎም ዝሓበሩ ዶክተር ደብረጽዮን ህዝቢ ትግራይ ሕገ መንግስቲ ንክኽበረሉ ግዛታዊ ሓድነት ትግራይ ክረጋገጸሉን ተመዛበልቲ ንክምለሱን ብዝተፈላለዩ መንገድታት ዝገለጸ እንትኸውን ከም ውድብ ሕወሓት እውን ንዝተፈላለዩ ማሕበረሰብ ዓለም ብፍላይ ድማ ንሕብረት አፍሪካ ልዕሊ 10 ደብዳቤታት ከም ዝለኣኸ ኣብሪሆም ዶክተር ደብረጽዮን ወሲኾም ድማ ኣብ ተገባብራዊ ውዕሊ ፕሪቶሪያ መልኪቱ ገምጋም ንክግበር ካብ ሕብረት አፍሪካ ብተወሳኺ ንሕብረት አፍሪካ እውን ደብዳቤታት ኣስታት 6 ደብዳቤታት ካብ ውድብ ሕወሓት ከም ዝተጻሕፈ ሓቢሮም ይኹን ደኣምበር መንግስቲ ፌደራል ከም ቀደም ኣይኮንኩን ቴክኖሎጂ ተጠቒመ ከካብ ዘለዎ ክብጥሶም እየ እናበለ ኣብ ኣደባባይ ንከፈራርሕ ይፍትነሎ ኢሎም መበል 39 ጉባኤ መራሕቲ ሕብረት አፍሪካ ንህልው ኩነታት ትግራይ ህጹጽ ፍታሕ ክህበሉ ይግባእ ክብሉ እውን ወሲኾም ገሊጾም እዮም ኣብ ቦምበር ሕወሓት ዶክተር ደብረጽዮን ናብ ቦምበር ሕብረት አፍሪካን መራሕቲ መንግስታትን አፍሪካ ብዝጻሕፍዎ ቅልዕ ደብዳቤ ጉባኤ መራሕቲ ሕብረት አፍሪካ ንህልው ኩነታት ትግራይ ህጹጽ ፍታሕ ክህበሉ ይግባእ ክብሉ ገሊጾም እዮም ዶክተር ደብረጽዮን ናብ እዋናዊ ኣቦ መንበር ሕብረት አፍሪካን ፕሬዝደንት አንጎላን ጃኦ ጎንሳሌስ ሎሬንዞ ኣብ ዝጻሕፍዎ ደብዳቤ ጉባኤ ሕብረት አፍሪካ ኣብ ትግራይ ዝረአ ዘሎ ደበናዊ ኩናት ፍሉይ ትኹረት ክህበሉ ጸዊዖም ውዕሊ ፕሪቶሪያ ውሱን ተግባራት ጥራሕ ዓሚሙ ዝበሉ ዶክተር ደብረጽዮን ሓደሽቲ ምቅርራባት ሰራዊትን ወጥርን ኣብ ልዕሊ ትግራይ ዓንቀፍቲ ሰላም ከባቢና ይኾኑ ኣለዉ ክብሉ ኣገንዚቦም ኣብ ልዕሊ ሲቪላት ዝፍጸሙ ዘለዉ እገዳታት ምንቅስቓስ ቁጠባዊ ጸቕጥን ፖለቲካዊ ምግላልን ንመስርሕ ሰላም ኣብ ጥርጥር ኣትዮምዎ ዝበሉ እቶም ኣቦ መንበር እዞም ተግባራት ንትግራይ ጥራሕ ዘይኮነስ ሓደጋታት ዞባዊ ጸጥታን መስራሓት አፍሪካውያት ተላለያ ጎንጽን ምዃኖም ኣተሓሳሲቦም ስለዝኾነ ከምቲ ሕብረት አፍሪካ ኣብ ምስላጥ ውዕሊ ፕሪቶሪያ ዝተጻወቶ ግደ ፖለቲካውን ሞራላውን ሓላፍነት ወሲዱ ንተግባራውነቱ ክተግህ ይግባእ ኢሎም ቅድሚ 3 ዓመት ብጅግና ሰራዊት ትግራይ ዝተማረኸ ኣዛዚ ክፍለ ሰራዊት 11 ዝነበረ ኮሎኔል ሁሴን መሐመድ ናይቲ እዋን ኣዛዚ ክፍለ ሰራዊት ሕዚ ድማ
ኣዛዝ ኮር ኮይኑ ዳግም ናብ ትግራይ ኣቕኒዑ ኣሎ። ኮነሬል ሁሴን ስርዓት ብልጽግና ንትግራይ ዳግም ንምውራር ካብ ዘዋፈረን 6 እዝታት ሓንቲ ካብ ዝኾነት ኮር መሪሑ ብሸነኽ ዓፋር ተሰሊፉ ከም ዘሎ ዝተረኸበ ሓበሬታ የመልክት። እቲ ስርዓት ኣብዚ ሕዚ እዋን ንትግራይ ንምጭፍላቕ ኩሉ ምድላዋቱ ዝዛዘመ እንትኸውን 3 እዝታት ብምዕራብ 3 እዝታት ድማ ብደቡብ ትግራይ ምስ መከናይዝደን ከም ዘዋፈረ እናተጸብጸበ ቀኒዩ እዩ። ኣብ ኢትዮጵያ ኣሎ ዝብሎ ኩሉ ዓቕምታት ናብ ሰሜን ዘግዕ ዘሎ ስርዓት ብልጽግና ኣብ ክልላት ኣምሓራን ኦሮምያን ዝነበረ ሰራዊት ምክልኻል ሃገር ንክወፅእን ናብ ትግራይ ንክኸትትን ካብ ምግባሩ ብተወሳኺ ካብ ኦሮምያ ጥራሕ 1 ሚልዮን ዝጽጋዕ ፍሉይ ሓይሊ ምልሻን ሓድሽ ምልምል ንክኸትት ኣዚዙ ተባሂሉ። ንባዕሉ ሓይሉ ሰላም ኢሉ ዝጽዋዕ ሓይሊ ኣብ ምብትታን ከም ዝርከብ ተገሊጹ። ኣብ ከባቢ ክልል ዓፋር ጸለምትን ሰቆጣን ክንቀሳቀስ ዝጸንሐ ንባዕሉ ሓይሊ ሰላም ኢሉ ዝጽውዕ ዕጡቕ ሓይሊ ኣብዚ ሕዚ እዋን እናተበታተነ ከም ዝርከብ ዝወፀ ሓበሬታ ይምልክት። ኣብ ጸለምትን ሰቆጣን ዝነበረ ሓይሊ ዳርጋ መብዛሕትኡ ከም ዝተበተነ ዝተገለጸ ኮይኑ ኣብ ዓፋር ዝነበረ እውን ብተመሳሳሊ ኣብ ምብትታን ይርከብ ተባሂሉ። እቲ ኣብ ዓፋር ዝነበረ ሓይሊ ኣብ ዝሓለፈ ናብ ደቡብ ትግራይ ብምእታው ምስ ሰራዊት ትግራይ ኣብ ዘካየደሉ ልውውጥ ተኩሲ ስዒቡ ገሊኡ ናብ ትግራይ ዝተመለሰ እንትኸውን እቲ ዝተረፈ ድማ ተበቲኑ ኣብ ዓፋር ከባቢ ገልዓሶ ቶንሳን ካሮን ተኣኪቡ ከም ዝርከብ ይግለጽ። ዘዕጠቕዎ መሳርሒ ሒዙ ናብ ትግራይ ከኣቱ ይኽእል እዩ ዝብል ስጋኣት ዝሓደሮ ብልጽግና ድማ ከም ድሽቃታት ዝበሉ ናይ ጉጅለ መሳርሒታት ከም ዘሕደጎም ዝተገለጸ እንትኸውን በጀት ካብ ዘቋርጸሎም እውን ኣዋርሕ ኣሕሊፉሎ። ተጋሩ ባዕሎም ንባዕሎም ንምውጋእ ተሃቂኑ ቢልዮናት እናተሰልዐሉ ኣብ ክልል ዓፋር ዝተጣየሸ ዕጡቕ ለውጢ ዘየምጽእ ተባሂሉ ብብልጽግና ተገምጊሙ ዝወሃቦ ዝነበረ በጀት እውን ንክቋረጽ ከም ዝተገበረ ዝዝከር እዩ። ብንጌታቸው ረዳ ዝምራሕ ውድብ ስምረት ከቢድ ቅልውላው ከም ዘጋጠሞ ተሓቢሩ። ቀንዲ ምክንያቱ ድማ ጉዳይ ኩናት ትግራይ ምዃኑ ተፈሊጡሎ። ነታ ኣብ መንጎ ኣመራርሓ ስምረት ተፈጢሩ ዘሎ ኣፈላላይ ንምትዕራቕ እኒ ጀነራል ጻድቃን ይሽምግልለው ተባሂሉሎ። ካብ ውድብ ሕወሓት ብዝተፈንጨሉ ናብ ኣዲስ ኣበባ ብዝኸዱን ዝተጣየሸ ውድብ ስምረት ገና ካብ ታተ ከይተላዕለ ኣብ ከቢድ ውሽጣዊ ተሕሜስ ከም ዝኣተወ እናተገለጸ እዩ። ቀንዲ መፈላለየ ኣመራርሓ ውድብ ስምረት ረብሓን ስልጣንን ከም ዝኾነ ዝገልጹ ውሽጣዊ ፍልፍላት እዚ ድማ ኸይዱ ብብልጽግና ብዝተደገሰ ኩናት ምድጋፍን ምቃወምን ኣስዒቡሎ። እንጌታቸው ረዳ ዝሓዝዎ ጉጅለ ብልጽግና ኣብ ልዕሊ ትግራይን ኤርትራን ኩናት ክኽፈት ዝድግፍን ዝደፍእን እንትኸውን ሕዚ ኣብዚ ሽሞም ክንጠቕሶም ዘይንደሊ ገለ ኣመራርሓ ድማ ንኩናት ዝቃወሙ እዮም። ሕዚ ኣብ መንጎ ትግራይን መንግስቲ ፌደራልን ተፈጢሩ ዘሎ ወጥሪ ካብ ኩናት ወጻኢ ዘለው ኩሎም መማረፂታት ብምጥቃም ምፍታሕ ዝብል ዘሰጉም ኣመራርሓ በቶም ብብልጽግና ተሸይሞም ቀለብ እናተሰፈረሎም ዝርከቡ ኣመራርሓ ቅቡልነት ከም ዘይረኸቡ እዩ ዝግለጽ። በዚ እውን ሓደ ክልተ ግዜ ኣኼባ ዝተቐመጠ ፈጻሚ ስራሕ ቤት ምክሪ ውድብ ስምረት ናብ ሓበራዊ ድምዳመ ክመጽእ ብዘይምኽኣሉ እኒ ጀነራል ጻድቃን ገብረትንሳኤ 4 ለካቲት 2018 ዓ.ም ንሽምግልና ተቐሚጦም ከም ዝወዓሉ ተፈሊጡሎ። ውጽኢት እቲ ሽምግልና ዘይነጸሩቶም ፍልፍላት እቲ ኣፈላላይ ግና ካብ ረብሓን ጥቕማጥቕምን ሓሊፉ ናብ ከባብያውነት ከም ዝሰገረ ዘይተሓበአ ሓቂ እዩ። ነዚ ስዒቡ እቲ ውድብ ትማሊ ሓጺር መግለጺ ዘውፅእ እንትኸውን ትሕዝትኡ ድማ ኣብ ትግራይ ዘሎ ኩነታት ብሰላማዊ መንገዲ ንክፍታሕ እቲ ውድብ ከም ዝደልን ኣብ ማሕበራዊ ሚድያ ኩናት ዝጉስጉሱ ኣመራርሕኡ ድማ ናቱ መትከል ከም ዘይኮነ ዝገልጽ እዩ። ውድብ ዲሞክራሲያዊ ስምረት ትግራይ ኣብ ህዝብና ኣጋጢሙ ዘሎ ዝተሓላለኸ ጸገም ከም ዝፍታሕ ብሰላማውን ዲሞክራሲያውን ንኹሉ ደቂ ብሄር ማእኸል ዝገበረ ቃልስን ልዝብን ከም ዝኾነ ብጽኑዕ ይኣምን። ነዚ ንምትግባር እውን ኣብ ሰላማዊ ፖለቲካዊ ቃልሲ ይርከብ ዝብል እቲ መግለጺ እንተኾነ ምስ እዋናዊ ኩነታት ተተሓሒዙ ብገለ ኣባላትን ኣመራርሓን ውድብና ኣብ ማሕበራዊ ሚድያ ዝውዝዑ ጽሑፋት ይኹኑ ሓሳባት ንውልቀ ጸሓፍቶም ወይ ድማ ተዛረብቶም እምበር ንውድብና ዘይውክል ምዃኑ ንመላእ ህዝብና ክነፍልጥ ንፈቱ ክብል ኣፍሊጡ እዩ። መንግስቲ ፌደራል ኣብ ልዕሊ ዝተመረጹ መራሕቲ ትግራይ እገዳ ሒሳብ ባንኪ ከም ዝገበረ ተሰሚዑ። እዚ ድማ መራሕቲ ፌደራልን ሕወሓትን ዝቕጽል ዘሎ ወጥሪ ዝያዳ ዘጋድድ ኮይኑ ተቐልቂሉሎ። ቅልውላው ትግራይ ኣብ ምግዳድ ብቐጥታን ብተዘዋዋርን ይደለዎም ናይ ዝተባሃሉ ኣስታት 250 ተጋሩ ውልቀ ቁጽሪ ሒሳብ ባንኮም ብመንግስቲ ፌደራል ተዓጽዩ ይብሉ ኣቐዲሞም ነዚ ሓበሬታ ኣብ ማሕበራዊ መራኸቢ ፌስቡክ ዘካፈሉ ምንጭታት እቶም ገንዘብ ከየንቀሳቐሱ ውልቀ ቁጽሪ ሒሳብ ባንኮም ዝተዓጸዎም ተጋሩ መራሕቲ ፖለቲካ መራሕቲ ሰራዊትን ሰብ ሃፍትን ዝርከቦም ከም ዝኾኑ ድማ እዮም ገሊጾም ዘለው እቶም ፍልፍላት ዜና። ነዚ የመልኪቱ መንግስቲ ፌደራል ይኹን ብወገን ትግራይ ዝተዋሃበ ንጹር መግለጺ የለን። ዝኸበርኩም ብተኸታተልቲ ዜናታትና ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብዝዛዚልና ኣለና። ንምክትታልኩም ነመስግን። ሰላም።